بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يجعلنا مباركين، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ዘተ ምስ ሓውና ሸኽ ኑር ሕሴን እነቕርቦ ዓብዪ ኣርእስቲ ኣብ ዝሓለፈ ዝጀመርናዮ ብዛዕባ መኻፈቱላሂ ዓዘ ወጀል፣ ንረቢ ሰብ ክፈርሕ ከም ዘለዎ፣ ካብ ዘንቢ ክፈርሕ ከም ዘለዎ ዝብል ዓብዪ ኣርእስቲ እዩ። እቲ ርእስቲ እቲ ሕጂ እውን ኣብኡ ክንቅጽል ኢና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንኳዕ ደሓን ጸናሕኩም ሙሻሂዲን። وبارك الله فيك ሸኽ ሳልሕ። حياك الله. መርሓባ ሸኽ ኑር ሕሴን። ጠብዓን ኣብዚ ዑለማእ ብዛዕባ ናይ ኾፍ ክዝክሩ ከለዉ ብዙሕ ኣሓዲስ፣ ብዙሕ ኣያት እዩ ዘሎ። ولمن خاف مقام ربه جنتان፣ والنبي عليه الصلاة والسلام እውን لو تعلمون ما أعلم ኢሎም፣ ክንቲ ኣነ ዝፈልጦስ ትፈልጡ ነይርኩም ተትኾኑሲ ብዙሕ ምበኸኹም፣ ቁሩብ ድማኒ ምሰሓቕኩም ኢሎም። ሕጂ እቲ ፍርሒ ብዙሕ ኣሓዲስ ኣለና፣ ላኪን ከም ሙቀዲማ ዝኸውን ምስዚ ኣሓዲስ ኣተሓሒዝካ ኢንሻኣላህ ክትጅምረልና። وبارك الله فيك. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ከም ዝበልካዮ ኾፍ ናይ ረቢ፣ ከምቲ ዝበልናዮ ኾፍ ክዝከር ከሎ ኩሉ ግዜ ኣብ ሱና፣ ኣብ ኪታብ ይኹን ኣብ ሱና፣ ኾፍ ከምቲ ዝበልናዮ ካብ ረቢ፣ ካብ ዘንቢ፣ ካብ ናር ጀሃነም፣ ናይ ኣኺራ፣ እዚታት እዩ ዘፍርሓካ ዓመተን። እዚ እቲ ኾፍ ዝበሃል ናይ ብሓቂ። ዳሕራይ ኾፍ ክንብል ከለና ናይ ረቢ ኾፍ ፍልይ ዝበለ እዩ። ከም ናይ መኽሉቅ ኾፍ ኣይኮነን። ኣይዋ። ሕጂ ዝኾነ ጸላኢኻ ትፈርሖ፣ ወላ እውን ሓደ ካብ ተመን ድዩ፣ ካብ ገበል ድዩ፣ ካብ ኣንበሳ ድዩ፣ ወላ ካብ ጸላኢኡ ይፈርሕ። እቲ ጸላኢ እንታይ ኢንቲቃም ስለ ዝገብረሉ እዩ። ኣይዋ። ኢንቲቃም እንታይ እዩ ዝበሃል? ሕነ ምፍዳይ፣ ሕነ ምፍዳይ ገለ። ሕማቕ ተኣሽሙ ክገብረሉ እዩ። ኻላስ ተረኺብዎሲ ይጭክነሉ ምዃኑ እዩ ዝፈልጥ። ኣይዋ። ናይ ረቢ ፍርሃት ላኪን ኣይኮነን። ኣይዋ። ናይ ረቢ ፍርሃት ራሕማ ዘለዎ እዩ። ያ ሰላም። ለኣኑ ናብኡ ተመሊስካ ምእንታን ረቢ ክርሕመካ። ያ ሰላም። ረቢ ከይትኸስር። እዚ ኩሉ ንዕማ ሂቡካስ ንረቢ ካልእ ግብኦ። ኣብ ከምዚ ክርእየኒ ጎይታ ዓይኒ ብርኪ ሂብኒ፣ ንዕማ ሂብኒ፣ ዲን ሂብኒ፣ እስልምና ሂብኒ፣ ቁርኣን ሂብኒ። ረቢ ኣብዚ ክርእየኒ? ሃል ንረቢ ከም ዝግብኦ ኢልካ ኢኻ ትፈርሆ። ኣይዋ። ከምዚ ሕጂ ንኣብነት ኣቦኻን ኣዴኻን ማራ እዮም ከመይ ገይሮም ዕብዮምኻ፣ ብጽቡቕ ዕብዮምኻ፣ ጠባዮም ጽቡቕ፣ ለባማት ሰባት፣ ቅድሜኻሲ ቅድሜኻስ ጠሓኒ ድዩ ዝበሃል? ንዖም ገዲፎም ንዓኻ ክብልዑ፣ ተሓሚምካ ከይደቀሱ ዝሓድሩ፣ ንዓኻ ክኸድኑ፣ ንዓኻ ክኣልዩ፣ ንዓኻ ክምህሩ፣ እዚ ኩሉ ጽቡቕ ናትካ ክርእዩ እንዳጸዓሩ ከለዉ፣ ካልኣይ ምሽ ከምኡ ጥራይ፣ ኩስቶ ወደይሲ፣ ኣብ ከምዚ ቦታ እየ ክርእየካ። ኣይዋ። ከምዚ ክትከውን ዓቢ ነገር፣ ዶክተር ክትከውን ድዩ፣ ወላ ፓይሎት ክትከውን ድዩ፣ ወላ ከምዚ ክትከውን ኢሎም እንዳተጸበዩኻ ከለዉ፣ ሕጂ እስኻ ኣብ ሕማቕ ክርእዩኻ ከለዉ፣ ኣብቲ እትምነዮ ንሳቶም ገዲፍካሲ፣ ኣብ ካሊእ። ኣብ ካሊእ ጨምለቕለቕ፣ ትምህርቲ ገዲፍካ፣ ትምህርቲ ክኸይድ ኣለኹ እንዳበልካ፣ ትጻወት፣ ትላገጽ፣ ትተርፍ፣ ትምህርቲ ትግደስ፣ ትዕውል፣ ገለመለ። ሕጂሲ ሓንሳብ ሓንሳብ ዝከረካ ናይ ኣቦኻ ድብልዎ፣ ኣጆኻ ዝወደይ፣ ጅግና፣ ኣጆኻ፣ እንካብ ሞዝ መቑሽሽካ እንዳበሉ። ወደይ እኮ ላላ፣ እንታይ ኢለ መድረሳ ዝሓተሉ? 100 ካብ 100 ከም ዘምጽእ ፈልጦ እንድየ እንዳበለ ከሎስ፣ ልቡ ትሰብሮ። ላላ፣ ኣቦይን ኣደይን ተፈሊጦምሲ፣ እንታይ ክብሉኒ እዮም? ሕጂ ከምዚ ክትፈርሕ ከለኻ፣ ምሽ ክቐትሉኻ ኣይኮኑን። ኣይዋ። ሕጂ ካብቲ ናይ ጸላኢ፣ ካብ ናይ ወላዲ ይፈላለ ኣሎ ማለት እዩ። ናይ ረቢ ከኣ ኣሎ ማለት እዩ። ኣይዋ። ያ ሰላም። ሕጂ ናይ ወላዲን ናይ ኣቦን ኣደን ፍርሂ ናቶም፣ ኣይዋ። ያኒ ከይትኸስሮም፣ ቀልቦም ከይስበሩ፣ ከይጉህዩ፣ እዚ ኩሉ ካልእ እንዳተጸበዩሲ፣ ከምዚ ክፈድዮም፣ እዚ እዩ እቲ ፍርሃት። ኣይዋ። እምበር ምሽ ክቐትሉኻ ኣይኮኑን፣ ወላ ክሓርዱኻ ኣይኮኑን፣ ወላ ገለ ወዶም እዩ፣ ኻላስ ብሉኻ እዮም። ላኪን ከምዚ ክርእዩኒ ኣቦይን ኣደይን፣ ከምዚ ክርእዩኒ እንዳበልካ ሽወያ ይሕዝነካ። ሽዑ ሙምክን እዚ ክንፈዓካ ይኽእል። ኣይዋ። እዚ ናብ ልብኻ ክመልሰካ ይኽእል። ከምዚ እናገበሩ ኣነ ጻምኦም ከርእዮም ኣለኒ ትብል መሰለን። ሳሕ ዋላ ማሳሕ? ሓቂ። እዚ ኢኻ ትፈርህ ናይ ኣቦኻን ናይ ኣዴኻን ወይ ዝሓልየልካ ሰብ። ናይ ረቢ ኸኣ ካብ ረቢ ዝሓልየልናስ የለን። ጎይታ ስብሓን ኣርሓመ ራሒሚን። ሱብሓን እዚ ኩሉ ዓይኒ ብርኪ ሂቡና፣ ካብ ዘይነበርና ኸሊቁና፣ እንስሳታት ኣይኮንና ወላ ሓሸራ እንታይ እዩ ዝበሃል? ናዓም፣ ፅንፅያ ሓሳኹ ኣይኮንና ወላ ገለ ኸሊቁና፣ ሰብ ዓቕሊ ዘለዎ ሂብና፣ እዝኒ ዓቕሊ እንታይ እሞ ደይሃበና ጎይታ? ዳሕራይ ዝበለፀ ዲን ሂብና፣ ኪታብ ወሱና፣ ረሱልና ሰለላሁ ዐለይሂ ወሰለም ኣፍተር ነቢ ሰዲዱልና ጎይታ ስብሓነ ወተዓላ። ፈዚ ኩሉ ንዕማ ሂቡሲ ሕጂ ክትፈርሕ ከለኻ ናብኡ ፈፊሩ ኢለላ ክትኮን ኢኻ ማለት ኢኻ። ኣይዋ። ኣይዋ። እታ ፍርሃት ፈሪሕካ ናብ ረቢ እኳ ክትኸይድ። ያ ሰላም። ኣብ ናይ ዲን ከምኡ እዩ። ኣይዋ። ንረቢ ፈሪሕካ ናብ ረቢ ኢኻ ትምለስ። ያ ሰላም። ምሽ ንጸላይ ተፈሪሕካ ካብኡ ኢኻ ትርሕቕ። ትሃድም። ካብኡ እንዳገዩ ኸይድካ። እዋ። ላኪን ፈፊሩ ኢለላህ። ናዓም። ካብ ረቢ ናብ ረቢ ኢኻ ትኸ። ናይ ብልካን ካልእ። ያ ሰላም። ኣሎ ድዩ ካብ መሬት ናይ ረቢ ኩሉ እንድዩ። ናዓም። ካብ መሬት ወላ ረቢ ሓንቲ። ዝኸለቆ መሬት ወፂኻ ኣበይ ኢኻ ትኸይድ? ናዓም። ሰማይ ዝኸለቆ፣ እዚ ኩሉ ዝኸለቆ ጎይታ ናበይ እዩ? ኣበይ ትኸይድ? ኣበይ ትወፅእ? ናዓም። ፍሕጂ ኣቢለ ኣቢለ ናባኻ ተመሊሰ ኣለኹ ኢኻ ትብል። ኣይዋ። እዚ ሕጂ ፍልይ ዝበለ እንታይ እዩ? እቲ ኾፍ ክንብል ከለና ከምዚ ኾፍ እንታይ ይመስሎ ሰብ? ኣይዋ። ኾፍ ጠዋሊ ኣላ። ስብልካ ግብግብ ክትብል ኣይዋ፣ ረቢ ስብሓነ ወተዓላ ከሪም፣ ረሒም፣ እዚ ኩሉ ንዕማ ሂቡካስ ረቢ ካልእ እንዳተጸበየ ካባኻሲ ካልእ ኣይዋ። ክትገብር ኣብ ከምዚ ክርእየካ ከሎ እዚ ክትፈርሕ ኣለካ። ኣይዋ። እዚ ማለት እዩ ሓደ እቲ ኣይዋ። ፍርሃት። ሳልሳይ እዚኣ ዝበልካያ እንታይ እያ? ኣይዋ። ጠብዓን፣ ማለት ሲ፣ ሕጂ እቲ ፍርሒ ገለ ገለ ሰብ ከሎ ረቢ ፍራሕ ተበልካዮ ስኒ ክሕጎስ እዩ ዘለዎ። ዋይ ብረቢ ዘኪሩኒ እዩ ክብል ዘለዎ። ሓታ ነቢ ዓለይሂ ሰላቱ ወሰላም ስኒ ንሰሓባ እዮም፣ "ለው ተዕለሙነ ማ ኣዕለሙ ለደሒክቱም ቀሊለን ወለበከይቱም ከሲራ" ክብልዎም ከለዉ እውን እቲ መቃም ናይ ፍርሒ እዩ ዘረድእ ማለት እዩ። ጠብዓን እዚ ሓንሳብ ሓንሳብ ተቅላህ ማለት ረቢ ፍራህ ማለት እዩ። ያ ሰላም። ተቅዋ ፍርሃት ናይ ጎይታ እያ። ያ። ሕጂ ጠብዓን ተቅዋ ቁሩብ ጸኒሕና ምምክን ንፍስራ። ኣብሽር። ጽብቕቲ ኣድላይቲ እያ። እዋ፣ እዋ። ላኪን ሕጂ ሰብ ኣብዚ ግዜ እዚ ተቅላህ ተይልዎ ንዓይ ከምኡ ትብለኒ ኢሉ ምምክን የንጸርጽር፣ ምምክን ይሓርቕ። ኣይዋ። ወላሂ ድሕር እዚኣ ኢልካያ ሓታ ሰይድና ዑመር ሓንቲ መዓልቲ፣ "ያ ዑመር እተቅላህ" ኣሚር ኣልሙእሚኒን ከሎ እዩ። መራሒ። ኣይዋ፣ መራሒ። መራሒ እዩ። እዋ። ረቢ ፍራሕ። ኣብ ገመል ድዩ ፈረስ እዩ ነይሩ። "ያ ዑመር እተቅላህ ረቢ ፍራሕ" ኢልዎ። ካብ ገመል ወሪዱ ስጁድ ሰጊዱ። ኣላሁ ኣክበር። ኣልሓምዱሊላህ። "መን የቁል ሚን ኡመት መሐመድ እተቅላህ?" ያ ሰላም። ዳሕራይ ኩሎም ምስ በሉ እንታይ ኢልዎም? "ወላሂ ላ ኸይረ ፊኩም ኢን ለም ተቁሉሃ።" ኣይዋ። ኸይር የብልኩምን ድሕር ዘይበልኩማ፣ ንዑመር ድሕር ዘይበልኩማ። ኣይዋ። "ወላ ኸይረ ፊየ።" ናዓም። ምሽ ኣሚር እሱ መራሒ እዋ፣ ምሽ? እዋ። "ወላ ኸይሩ ፊና ኢን ለም ነቅበልሃ።" ያ ሰላም። ኣይዋ። ንሕና ድማ ክንቅበላ ኣለና። ንሕና ድሕር ዘይተቐበልና ኸ ኸይር የብልና። እዋ። መን እዩ ሕጂ ሰይድና ዑመር እተቅላህ ተባሂሉ ይሕጎስ? ናዓም። ሰይድና ኣቡበከር እተቅላህ ተባሂሉ ይሕጎስ? ናዓም። ሰሓባት፣ ያ በል ብልዓክስ፣ ረቢ ስብሓነ ወተዓላ "ያ ኣዩሃ ነቢ እተቅላህ" ተባሂሉ። ያ ሰላም። ናዓም። ንረሱልና ሰለላሁ ዐለይሂ ወሰለም ናዓም። ከምዚ ተባሂሎም፣ ረቢ ከምኡ ኢሉ ቁርኣን ኣሎ። ናዓም፣ ያ። ሳሕ ወላ ማሳሕ? ናዓም። ፈመን ኢኻ ንስኻ ሕጂ እተቅላህ ኢልካ? ወላ ብልዓክስ። ንዓይ ተቅላህ ክትብለኒ ብለካ ተቅላህ ትብለኒ። ከምዚ ሕጂ እንታይ እዩ ጸርፊ ድዩ ዝመስሎ? እዋ። ወላ ካፍር ድዩ ዝመስሎ? ላ፣ ላ፣ ኣይኮነን ያ ጀማዓ። ተቅላህ ረቢ ዘክር ማለት እዩ። ኣይዋ። ኣሽ ነሽርፈኹም፣ ወላሂ። ያ ሰላም። ተቅላህ። ሕጂ ገለ ኣንጸርጺርካ ገለ ክትብል ደሊኻ፣ ክትዛረብ ደሊኻ፣ ተቅላህ ተኢልካዮ፣ ኣይዋ። ብልዓክስ ኣብኡ ከለኻ ምልስ ምልስ ክብል ክትብል ኣለካ። ኣለካ። ኣይዋ። ከምኡ እዮም ነይሮም። እዋ። ጠዋሊ ረቢ ዝዘክሮም ናይ ሙእሚን ምልክት እዚ እዩ። ረቢ ተዘኪርካዮ ምልስ ይብል። ናዓም። ረቢ ዘክር ማለት እዩ። ወላ መንገዲ ከለኻ ኸማን ጽቡቕ እንከለኻ ረቢ ፍራሕ ተይሉካ፣ ምሽ ኹጠባ፣ "ያ ኣዩሃ ለዚነ ኣመኑ ተቁላሃ ወቁሉ ቀውለን ሰዲዳ" ብሉና ኣለዉ። ኣይዋ። ሕጂ ክትሕጎስ እዩ ዘለካ፣ በታ ተቕዋሲ የዘክረኒ ኣሎ። ናዓም። ናዓም። ኣነ ብልዓክስ እንታይ ትብል? እዚኣ ጎዲላትኒ ኣላ፣ ናይ ብሓቂ ረቢ ኣብ ቀልበይ ተትእትወለይ፣ ያ ሬት ኩሉ ግዜ ሰምዓ ክትብል ኣለካ። ያ ሰላም። ብሰራሓ ያኒ። እዋ። ተቕዋ እንታይ እዩ? ሰይድና ዓሊ ዝፈሰርዋ ኣይዋ። ብዙሕ እያ ተፍሲር። ናዓም፣ ሕጂ እታ ናዓም። ተቕዋ እንታይ ኢሎም ሰይድና ዓሊ? እዋ። "ኣልኸውፉ ሚነ ጀሊል።" ኣልኸውፍ ሚነ ኣላህ ማለት እዩ። ኣይዋ። "ወልዓመሉ ቢተንዚል።" ኣይዋ። በቲ ቁርኣን ዘውረዶ፣ በቲ ሱና ዘውረዶ። ኣይዋ። "ወልእስትዕዳዱ ሊየውሚ ራሒል። ሊየውሚ ራሒል።" ክንመውት ኢና ኢልና ኩሉ ግዜ ክትጥንቀቕን ስንቅኻ ሒዝካ ናይ ኣኼራን ክትዳሎ። ክትቅረብ ኣለካ፣ ክትዳሎ። ኣይዋ። "ወልቀናዕቱ ቢልቀሊል።" ኣሃ። በታ ረቢ ዝሃበካ ኸዓ ኣልሓምዱሊላህ፣ ንዓይ ዝሃበኒ መን ሂቡ ክትብል ኣለካ። ያ ሰላም። እዚ ሕጂ ወላሂ ሙምክን ደርስ ካምል የድልዮ ናይ ኩሉ ኣይዋ። ማለት እዩ። ኣይዋ። ላኪን ብሕጽር ሕጽር ኣቢልና ሙምክን ነብል። ናዓም፣ ጽቡቕ። ሕጂ፣ ተቅላህ ወይ ተቅዋ ክብሉ ካልኩል ኣልኸውፉ ሚነ ጀሊል፣ ናዓም። ኾፍ ናይ ረቢ ክህልዎ ከሎ ሰብ ኣብ ቀልቢ ኾፍ ተልዎ ኸይር ኣሎ ማለት እዩ። ኣይዋ። እቲ ኾፍ ናይ ረቢ ስብሓንላህ፣ ንረቢ ከይትኸስር፣ ናዓም። ንረቢ ጥራይ ክተፍቱ፣ ናይ ናዓም። ረቢ ክትገብር፣ እዚታት እዩ ዘብለካ። ያ ሰላም። "ኢነማ የኽሻ ላህ ሚን ዒባዲሂ ሚን ዒባዲሂ ኣልዑለማ።" ናዓም። እቶም ናይ ብሓቂ ረቢ ዝፈትዉ፣ ዝፈልጡን ዝፈትዉን እዮም ንረቢ ዝፈርሁ። እዚኣ ኾፍ ናይ ረቢ። ዳሕራይ ኾፍ ከምቲ ዝበልናዮ ኾፍ ናይ ረቢ ተሊካ ረቢ ኩሉ ኾፍ ናይ ኣዱንያ ቅንጥጥ ኣቢሉ ኢጥሚናን እዩ ዝበካ ራሓ። ናይ ርዝቂ ትፈርሕ፣ ናይ ድመጽእ ግዜ ትፈርሕ፣ ናይ ሞት ኣይትፈርሕ፣ ድሕሪ ሞት ዘሎ ቀብሪ ትፈርሕ፣ ናይ ደቅኻ ብድሕሪኻ ኣይትፈርሕ። ኩሉ ረቢ ጥሚናን እዩ ዝበካ። ሓታ ረሱል ሰለላሁ ዐለይሂ ወሰለም ኢሎምና ረቢ ስብሓነሁ ወተዓላ ክልተ ኾፍ ኣይገበረን ወክልተ ኣምን ኣይገበረን። لا يجمع لعبد خوفين ولا أمنين። ኣምኔን፣ ኣይዋ። ኣብ ኣዱንያ ድሕሪ ረቢ ፈርህ ነይሩ ክመውት ከሎ ኣማን። ያ ሰላም። ኣማን ክሳብ ኻላስ ጀና ዝኣቱ ኣማን እዩ። ያ ሰላም። ኻላስ እዚኣ ድሕሪ ኣብ ኣዱንያ ኾፍ ዘይነበሮ ኩሉ ረሲዕዎ። ኻላስ ብድሕሪ ሞት ኩሉ ኾፍ ንኾፍ እዩ። ያ ኣላህ። ኩሉ ናይ ኣኼራ ፍርሃት። ኣይዋ። ስለዚ እቲ ኾፍ ንዕማ ንገዛእ ርእሱ። እዚኣ ሕጂ الخوف من الجليل። ወላ ኣምኔን ድማ ኣብ ኣዱንያ ከሎ ኣማን ድገብር ማለት ሕጂ ኣማን እንታይ ወላ ማዕስያ ደይገበረ ዘይግድሶ ኣሎ። ዘንቢ እንዳገበረ ወላ ዘንቢ እንዳገበረ እንታይ እዩ ድገብር ዘሎ? ከምዚ ሕጂ ሓደ መሰለን ፓራላይዝ ተኾይኑ፣ ፓራላይዝ ድሕሪ ተኾይኑ ኣብቲ እግሩ ከምዚ ሓሰኻ ተደይቦም፣ ሃመማ ተደይቡ፣ ጻጸ ተደይቡ ኣይስምዖን እዩ፣ ፓራላይዝ ስለ ዝኾነ። ምኽንያቱ ደንዚዙ እዩ፣ ደንዚዙ እዩ ዘሎ። ሕጂ እቲ ዝኸፍአ ፓራላይዝ ከኣ ናይ ቀልቢ እዩ። ያ ኣላህ። ቀልብኻ ድሕር ፓራላይዝ ኮይኑ፣ ድሕር ሓሚሙ፣ ድሕር ጸልሚቱ፣ ወላሂ ዘንቢ ዘንቢ ኮይኑ ይስምዓካ። ዘንቢ ዘንቢ ኮይኑ ይስምዓካ። ከመይ ትኸይድ ኣለኻ? ጽቡቕ መገዲ ዲኻ ሕማቕ? ኩሉ ጸልሚቱካ ኻላስ። ዓይኑ ክዕውር ከሎ ሕማቕ፣ ቀልቢ ክዕውር ከሎ ከፍእ። ቀልቢ ክዕጾ ከሎ ክፉእ ኣይርኢ፣ ጽቡቕ ሙንከር ኣይፈልጥ፣ ጽቡቕ ኣይፈልጥ፣ ሕማቕ ኩሉ ተለኻቢጥዎ፣ ፋሕ ኢልዎ። ኣብ ምንታይ ሙስተዋ እዩ ዘሎ? ኣብ ረቢ ዝፈትዎ ድዩ? ሓንሳብ ስራሕ ዝሰርሕ፣ ወላሂ ካብ ምሒር ዝገብሮ ዘንቢ ዘሎ ንረቢ ክሳብ ዓርሺ ይንቀጥቅጥ። ላኪን ወላ ከምዚ ይጻጸ ሓንቲ ዝገበረ ኮይኑ ይስምዖ። ነስኣል ኣላህ። ሕጂ እዚ እቲ ፓራላይዝ ክኸውን ከሎ ቀልቢ፣ እዚ እቲ ዝኸፍአ። ነስኣል ኣላህ العافية። ጠይብ፣ እዚ ሕጂ الخوف، نعم، من الجليل። ወዚ ኣምን ማለት እዩ። ኣምን እጥሚናን ሓንቲ የብልካ። تخاف بعدين يوم القيامة. الخوف من الجليل والعمل بالتنزيل. ዓመል ተንዚል ከኣ ረቢ ቁርኣን ኣውሪድዎ ዘሎ ንምንታይ እዩ? ንምንታይ? ኣይዋ፣ ሙራድ ናይ ረቢ እዩ። ድሌት ናይ ረቢ ዝደልዮ ነገር ኩሉ ኣውሪድልና። እንታይ እዩ ዝደሊ? ስለዚ ክንፈልጦ ኣለና። ንረቢ ዘቕርበና፣ እቲ ኣምሪ ግበሩ፣ ግደፉ፣ ናይ ኣኼራ፣ ናይ ጀና፣ ኩሉ ዘሎ ክንፈልጦ፣ በቲ ትእዛዝ ብኪታብን ብሱናን ክንከይድ፣ ከምቲ ዝበልናዮ ዓንተወይ ማለት እዩ። እዚ العمل بالتنزيل፣ በቲ ዝወረደ። ብኻልእ የለን፣ ብዓቕልኻ ድዩ እዚኣ ኣይትኸውን እያ፣ እዚኣ ኣብዚ ግዜ እዚ ይከውንን እዩ፣ ዝገለ መለ እዚኣ ትላእ። ኣብ ደለኻ ኣሊኻ ክሳብ የውም ኣልቅያማ መኽሉቕ ክግድሰካ። እንታይ ዓቕሊ ናይ ወዲ ሰብ ክንዲ ምንታይ እዩ? ዓቕሊ እኮ ንእሽተይ፣ ኣወል ዓቕሊ ይነበረናን። ዓቕሊ ገይሩልና። እቲ ዓቕሊ ኸኣ ክንዲ ምንታይ እዩ? ንስኻ ናይ ውሽጥን ናይ ደገን ኣይትፈልጥ፣ ሓታ ብነብስና ዘሎ ነገር ኣይንፈልጦን ኢና። ወላ ናይ እታ ሩሕና እንታይ እያ፣ እታ ህይወትና እንታይ ኣይንፈልጣን ኢና። ከመይ ኢሉ ዓይኒ ይርኢ ኣሎ፣ እዝኒ፣ እዛ መልሓስ እዛ። ላኪን እታ ምስጢር ናይ ረቢ ሩሕ ተወፅያ፣ ኩሉ ይዛረብን እዩ ኣብ ኢድ ናይ ረቢ። እንታይ ኢኻ ንስኻሲ፣ እቲ ዓቕሊ ናትካሲ ካብቲ ናይ ረቢ ንላዕሊ ክእለትን ፍልጠትን ክትከውን፣ ዳሕራይ ከኣ ረቢ ከምኡ ከይንብል ከኣ እንታይ ገይሩና? حتى أتعلمون الله بدينكم ይብል ረብና عز وجل። ሹፍ፣ ዳሕራይ ከ ከምኡ እንታይ ኢልና? ምስ ዓበኻ ከኣ ናብ ቁልዕነትካ ትምለስ ገይሩካ። أيوة، ثم رددناه أسفل سافلين። ኣይዋ፣ እቲ ዓቕልኻ እዚኣ እታ ዓቕሊ። እንታይ ኢኻ ትኣምና ነዛ ዓቕሊ እዚኣ ክሳብ ክንደይ? ማህማ ካን ወዲ ሰብ ኩሉ እቲ ናቱ ሓይሊ፣ ዓቕምታት ሲ ውሑድ እዩ። ሕጂ ዓይንና መሰለን በዚ መንደቕ ድሕሪ መንደቕ ዘሎ ኣይንሪኦን ኢና። መሰለን ድሕሪ ሓደ መዓልቲ ርሕቀት ኣይንሪእን ኢና። ድሕሪ ገለ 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 ብዙሕ ነገር ኣይንሪኦን ኢና። ወላ ድምፂ እውን ንሰምዖ ነገር ሙሓደድ እዩ። ወላ ከማን ዕልሚ ፍልጠት ናትና ኸኣ ከምኡ እዩ። ናይ ኩሉ ይኮና ንፈልጥ። ላኪን ጎይታ ናይ ኩሉ ሰምዕ። ኣብ ዓለም ዘለዉ ኩሎም እንስሳታት ይኹኑ ሰባት ይኹኑ ኩሎም በብዓይነቶም ቋንቋታት ይኹኑ ዝዘረብዎን ዝገብርዎን ዱዓ ዝገብርዎን ኩሉ ረቢ ሰምዖ ብሓንሳብ። ሕጂ ሓደ ሰብ ድሕር ክልተ ሰለስተ ሰብ ዝዛረቡ ኣለዎ፣ በብሓደ ባ መንኩም ክሰሚዕ ኣይክእልን እዩ። ኣኑ መሓደድ እዩ ትስኣል። ረቢ ኸኣ ድኽልክሎ የለን። ወላ ጸልማት ይኹን ወላ ብርሃን ወላ ኣብ ትሕቲ መሬት ኩን ረቢ ርእየካ እዩ። ወላ እታ ጻጸ ምንታይ ትኸይድ ኣላ ትሕቲ መሬት ከላ ኣብ ጸልማት እንታይ ትገብር ኩሉ እንስሳታት ኣብ ባሕሪ ዘለዉ ኩሉ ፈልጦ። እዚ እቲ ዕልሚ ናይ ረቢ። ፈስኻ ኣብ ቀልቢ እቲ ናይ ረቢ ስብሓነሁ ወተዓላ ኣያ ገዲፍካ፣ ሙዕጅዛ ገዲፍካ፣ ትእዛዝ ገዲፍካ፣ ናይ ረቢ ዘውረዶ ገዲፍካ፣ ኣነ ብዓቕሊ እየ ዝኸይድ ክትብል ከለኻ፣ እዚ ካብቲ ዝዓበየ መጥፍኢ መገዲ እዩ። መጥፍኢ መገዲ እዩ። ስብሓንላህ። ረቢ ዓቕሊ ዝሃበካ እሱ እዩ ጎይታ ሂቡካ። ሳልሰይቲ ኸ ዓመሉ ብተንዚል ኢልና። ባዕለ እስትዕዳዱ ليوم الرحيل። ليوم الرحيل እንታይ እያ? ሞት እያ። ኣይዋ። ንሞት ከዓ ኩሉ ግዜ ቁሩባት ክኸውን ኣሎ። እዞም ሳሊሒን ሕጂ ኩሉ ግዜ እንታይ ነይርዎም ተኣሽሙ? ኩሉ ግዜ እታ ከፈን ናቶም ቅርብቲ እያ ነይራ። ስብሓንላህ። ኸላስ። ኣረሱል ሰለላሁ ዐለይሂ ወሰለም ኢሎም ሰለስተ መዓልቲ፣ ካብ ሰለስተ መዓልቲ ከይትሕልፍ ኩሉ ግዜ ናትካ እቲ ወሰያ ክትፅሕፍ ኣለካ። እንታይ ማለት እዩ ኣይዋ። ወሰያ? እዎ። ለበዋ ደለካ። ለበዋ ደለካ ኩሉ ክትፅሕፎ ኣለካ። ኣይዋ። ፍላን ፍላን ክንዲ ዝእውደኒ፣ ኣይዋ። ኣነ ንፍላን ክንዲ ዝእውዶ፣ ክንዲ እዚ ኣቐሚጠ ኣለኹ ገንዘብ። እዎ፣ እዚአን ድማ ናይ ዘካት ኣለዋ። ናይ ዘካት ከም ዘለዋ። ኣነ ከዓ ፍላን ፍላን ምሳይ ኣቐሚጥወን ዘሎ ገንዘብ ከዓ ኣማና ኣለዋ። ኣይዋ። ዳሕራይ ድሕሪ ፍርቁ ሂብካዮ ተጉድሎ፣ ትፅሕፎ። ድሕሪ ፍርቁ ከፊልካዮ እታ ዝፀሓፍካ ኸላስ፣ እስትዕዳድ እዩ እዚ። እስትዕዳድ እዩ እዚ። ኣይዋ። እዚ ሕጂ ሰብ ዘይሓስቦ ተኾይኑ እዚ ኸጠር እዩ። ኣይዋ። ከምቲ ዝበልናዮ ካብ ዘንብኻ እዩ ሙእሚን ካብ ዘንቡ እዩ ዝፈርህ እምበር ካብ ሞት ክፈርህ የብሉን። ላኪን ተስሊጥ ከምቲ ረሱል ሰለላሁ ዐለይሂ ወሰለም ዝበሉና ሕቡ ልሞት ኢሎምና፣ ወሕቡ ዱንያ ወከራህየት ልሞት። እዚ ኸጠር እዩ። ኣይዋ። ተስሊጥ እዩ። ስለዚ እስትዕዳዱ ልየውም ርሒል ኩሉ ግዜ ኣኺራ ዝዝክር ሰብ፣ ሞት ዝዝክር ሰብ ረቢ ናብ ዓመል ሳልሕ እዩ ዝውፍቑ። ያ ሰላም። ለኣኑ ስንቂ ናይ ድሕሪ ሞት እንታይ ምዃኑ ናይ ብሓቂ እዩ ዝፈልጦ። ኣይዋ። ብጀካ ኢማን ዓመል ሳልሕ ምዃን ካልእ ኣሎ ድዩ ስንቂ? የለን። ሕጂ ወላ ገይር ሙስሊሚን እኮ ነተፍገሉ ኣሎ። ወላ ካፍር ይኹን ወላ ድኾነ ዓይነት ሃይማኖት ዘለዎ ዲን ዘለዎ ሰብ ነብለሉ ነገር ኣሎ፣ ይሰማማዓሉ ነገር ኣሎ። ኣወል ኩልና ከም ንመውት ኩሉ ሰብ ፈልጥ። ኩሉ ፈልጥ እዩ። ዓብይ ምስ ንእሽተይ ምሁር ኩሉ እዩ ትፈልጦ። ኩሉ ክንመውት ምዃንና። ሓቂ። ሓደ። ካልኣይ ከ ወላ ሃፍታም ይኹን እዛ ዓለም ወላ ክንደይ ሆቴላት ክንደይ ወርቅታት ክንደይ ገንዘብ ዘለዎ ሓንቲ ሒዙ ከም ደይከይድ ከዓ ፈልጥ እዩ። ሓቂ። ኣብ ቀብሩ ሲ ሒዙ ሒዙ ዝኸይድ የለን፣ ኻላስ። ቸካት ኣይጠቅም ወላ ገለ። ወላ ሓንቲ ጥራይ ኻላስ። ሳልሳይ ከ ከዛሊክ ሞይቱ ዝምለስ ከም ዘየለ ከዓ፣ ከም ዘይምለስ ከዓ ኣላሁ ኣክበር። ሳልሰይቲ እዚኣ ኩልና ንኣምና ኢና። ሞይቶም ነይሮም ኣቦይ እገለ ደሓን ክትስኡ እንዲዮም ንጸበዮም ዝበሃል የለን። ኻላስ ከይዳ። እዚ ስኒ በቃ ብኡ ከለኻ ትሰማማዓሉ እዩ፣ ወላ ሓንቲ። ትሰማማዓሉ እዩ፣ ኻላስ ናብ ረቢ ደምልሰካ እዩ። ኩሉ እኮ ነይሩ እዩ ዝበሃል። ክንደይ ገዛውቲ ጽቡቕ ነይሩ። ነይሩ እዩ። እንዳቦይ ፍላን ነይሩ፣ ነይሩ። ኣዱንያ ነይሩ እያ ትበሃል። እንታይ እዩ ነይሩ ምባል ሲ እንታይ መራሒ እገለ ነይሩ። መራሒ ነይሩ፣ ንጉስ ነይሩ፣ ፍርዖን ሲ ነይሩ፣ እንዲ ቃሩን ነይሩ፣ እንዲ ሃፍታም፣ ወላ ኣቡ ጃህል ነይሩ። ኩሉ ነይሩ፣ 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 ኻላስ። እንታይ እዩ? ላኪን ነይሩ ድበሃል፣ በዓል ሰናይ። ከምቲ ዝበልናዮ ረቢ እተቐበሎ ህይወት። ያ ሰላም። ረቢ እተቐበላ ተኾይና ግዜኻ ናትካን ኢማንካን ሳልሕን እዚ እዩ እቲ ዳኑ ነይሩ ጥራይ ኣይኮነን ዝበሃል። ኣይዋ። ኣለዉ ናብ ኣኼራ። ያ ሰላም። ያ ለይተኒ ቀውሚ ያዕለሙ ቢማ ገፈረ ሊ ረቢ ወጀዓለኒ ሚነል ሙክረሚን። ኣብ ሱረት ያሲን፣ ቅሳ ናይ ያሲን። ስለዚ እቲ ተኣሽሙ እዚ ፉዝቱ ረበል ካዕባ ክብሉ ነይሮም። ኣይዋ። ሓታ ወላ ተሕሰበና ለዚነ ቁቲሉ ፊ ሰቢልላሂ ኣምዋታ በል ኣሕያኡን ዒንደ ረቢሂም ዩርዘቁን ፈሪሒነ ቢማ ኣታሁም ላህ። እዚ እዩ ናይ ብሓቂ ህይወት ማለት እዩ። ኣስለን ህይወት እዚኣ ህይወት ኣይኮነትን። ህይወት እንተ ናይ ግዜኡ ህይወት ከምዚ ስእሊ እያ እዛ ደለናያ ኣዱንያ። ኣይዋ። ስእሊ። ስእሊ እንታይ ይጠቕመካ ንስኻ ከምቲ ዝበልናዮ? ስእሊ ሓንቲ ይጠቅምን እዩ። ሓደ መፂኡ ኣንበሳ መፂኡ ሑሕ ተይልካ ስእሊ ትስሕቆ ከማን እንታይ እዩ? ላኪን ናይ ብሓቂ ኣንበሳ ተመፂኡ ተኣሽሙ። ሕጂ ኣዱንያ ኩላሃ ስእሊ እያ። ሓታ ኣብ ቁርኣን እንታይ ኢሉና ረበና ስብሓነ ወተዓላ? ያ ለይተኒ ቀደምቱ ሊሓያቲ። ሊሓያቲ። እዚኣ ሓያት ኣይኮነትን። ህይወት ኣይኮነትን እዚኣ። እታ ሓቂ ህይወት። ኣይዋ፣ ሞት ዘይብላ ህይወት እያ እቲኣ። ለህየ ልሓየዋን ተባሂላ ናይ ብሓቂ ሞት ዘይብላ ኣብ ጀና ማለት እዩ። ኣማ ኣዱንያ ሞት ተለዋ እንታይ እሞ ሃፍቲምካ ሃፍቲምካ ትመውት ትገድፎ። በፂሕካ በፂሕካ ትመውት። ኣንታ ኣብታ ክሓልፈሉ ከሎ ዶ ሞይቱ? ኣብታ ገዛ፣ ዋይ፣ እታ ገዛ ክሰርሓን ከይኣተዋ እታ ገዛ። ዋይ፣ ደቁ ዩኒቨርሲቲ ምስ በፅሑ ከይተመረቐ ከይረኣየ ወዱ። ዋይ፣ ዶክተር ክኸውን ሲ ክመውት ሓንቲ። ክምርዓው ምስ ደበለ። ኩሉ ንሰምዖ ኢና እዚ፣ ደሎ ነገር እዩ። ኣይተቐረብናሉን ላኪን። ላኪን ረቢ ስብሓነ ወተዓላ ይብለና እዩ። ኩሉ ግዜ፣ ኩሉ ነፍሲን ዛኢቀት መውት። ክትሞቱ ኢኹም መዓስ ማማ። እሞ ካልኣይ ከዓ እቲ ሞትና ከዓ ኣብ ሓንቲ ውሱን ግዜ ኣይኮነን። ሓደ ንእሽቶ መውት፣ ሓደ ዓቢ መውት፣ ሓደ ወዲ 70፣ ሓደ ፍሉጥ ኣይኮነን። ጥዕና ዘለዎ፣ ጥዕና ዘለዎ፣ ጥዕና ዘይብሉ፣ ዝሓመመ፣ ገለ መለ፣ ኩሉ መውት። ሕጂ እንታይ ይብል? ረቢ ርጅዑን፣ ኩሉ ክመውት ከሎ ረቢ ምለሰኒ፣ ኩሉ ተረዲእኒ ይብል። ሽዑ እቲ ተሰዊርዎ ዝነበረ ናይ ብሓቂ ናይ ኣኼራ ምስ ረኣኻ ክትኣምን ረቢ ይቕበሎን እዩ። ክትጠሓስ ሽዑ ጠሓሳ የለን። ረቢ ስብሓን ከመይ ጌርካ ትምለስ? ረቢ ርጅዑን ምስ ክምለስ ደልየ ምስ በለ ከመይ ኢልካ ኢኻ ትምለስ እሞ? ተወዲያ። ንስኻ ዝሞተ ተመለሰ ርኢኻ ትፈልጥ ዲኻ? ንምንታይ ደይትዳሎ ካብ መጀመርያ? ኩሎም እዞም ዝሞቱ እኮ ሕጂ ብቐብሪ ተናሓቶም ከማና ነይሮም፣ ካባና ዝበልፁ ነይሮም፣ ምሁራት ነይሮም፣ ነይርዎም ዘቐመጥዎ ምስጢር ነይሩ፣ ክብልዎ ዝሓሰቡ፣ ክዛረብዎ ዝሓሰቡ፣ ክገብርዎ ዝሓሰቡ፣ ኩሉፍ ከዓ ተብለካ ኣዱንያ። ስብሓንላህ። ላኪን ቡሽራ ንረሱል ንዓና ሕጂ ብዲን እንታይ ኢልና ረበና ስብሓን ወተዓላ? ያዕኒ የትብዑ ልመይት ሰላሳ። ነቲ ምውትሲ ሰለስተ እዮም ደድሕሪኡ ዝኸዱ ክሳብ መቃብር በፅሑ። የርጅዑ ኢትናን ወየብቃ ዋሕድ። እቶም ክልተ ክምለሱ እዮም። እቶም ክልተ ክምለሱ እዮም። ኣህልሁ ስድራ ቤቱ፣ ኣቦኡ፣ ኣዲኡ፣ ደቁ፣ ብኣቦኡ፣ ኣሕዋቱ፣ ገለ ኩሎም ኣፋንዮሞ እዮም። ኣፋንዮሞ። ሓታ ብልዓክስ ኣብ ገዝኦም ተመይቱ እቲ ቅበርዎ እባ እዩ ዝበሃል። ደሓን ንፈትዎ እንዲና ክልዩ ምሳና ክደቅስ ዝበሃል የለን ምስ ሞት። ስብሓንላህ። ወላ እቲ ዝፈትወካ ካላስ ክትቅበር እዩ ዝደልየካ። ሽዑ ብታ ቀብሪ ምስ ኣብፅሑኻ፣ ምስ ደፈኑኻ፣ ሓደ የለን፣ ኣነ ፈትዎ እየ፣ ምስኡ ክቕበር እየ ዝብል የለን። ኩሎም ገዲፎምኻ ክምለሱ እዮም። ገንዘብካ ከዓ እቶም ቤተሰብካ ምለሱ ኣለዉ። ይምለሱ። እታ ገንዘብካ ማኪና ከዓ ፅብቕቲ ነይራ፣ ክሳብ ቀብሪ ብፂሓትካ፣ እታ ፅብቕቲ እቲ ገንዘብካ ድማ ምለስ ኣሎ። ገንዘብካ ኩሉ፣ ሓታ ወርቂ ተየሊካ ካብ ኢድካ ይውሰድ፣ ኩሉ መለ፣ ኩላ ተቐንጢጥካ፣ እታ ፃዕዳ ጥራይ ተኸዲንካ ትምለስ። ኣማ ረሱል ሰለላሁ ዐለይሂ ወሰለም እንታይ ኢሎምና? ወየብቃ ዋሕድ፣ ምሳኻ ድድፈን ስራሕ እንታይ እዩ? ዓመለ ሳልሕ። የብቃ ዓመልሁ። ዓመል ናቱ ፅቡቕ ተኾይኑ፣ በዓል ፅቡቕ ፅቡቕ ረክብ፣ በዓል ሕማቕ ተኾይኑ ሕማቕ ረክብ። ስብሓንላህ። ስብሓንላህ። ካብቲ ከረም ናይ ረቢ፣ ናይ ስብሓንላህ፣ ረቢ ርሒም ከሪም ስለ ዝኾነ ከዓ፣ ሓንሳብ ሓንሳብ ዘይገበርናዮ ምስ ሞትና ድመፃና ሰናይ ስራሓት ኣሎ፣ ተግባር ፅቡቕ ስራሕ። ወነክቱቡ ማ ቀደሙ ወኣሳረሁም። ኣይዋ። ስብሓንላህ። እዚ ካብቲ ራሕማ ናይ ረቢ እዩ። ስብሓንላህ። እቲ ኸይራት ዝሰራሕካዮ ፅቡቕ ስለ ዝገደፍካ፣ ፅቡቕ ኣብነት ገዲፍካ ኣለኻ፣ ንሱ ድማ ክቕፅል እዩ። ኣይዋ። ያኒ የንቀጣዕ፣ ኩሉ ናይ መይት ነገር፣ ኩሉ ነገር ይቋረፅ እዩ። ኢላ ሚን ሰላሳ። እዚ ሕጂ ኩሉ ተቋሪፁስ፣ እታ ምሳኻ ትኸይድ ዓመሉ ሳልሕ እንድሕር ኮይና፣ እምበኣር ሕጂ እዚ ኣርእስቲ ድሓዝናዮ፣ እታ ፍርሒ ረቢ ክትህልዋ ኣለዋ። ፍርሒ ረቢ እንድሕር ኣለኣ፣ ናብዚ ሰናይ ከተብፅሓና ትኽእል። ጠብዓን ኣርእስትና ጌና ክቕፅል እዩ፣ እንሻኣላህ ረቢ ይወፍቐና። ኣብቲ ድመፅእ ክንቅፅሎ ኢና። ተኸታተልቲ መደብና፣ ናይ ሎማዓልቲ ትሕዝቶና ኣብዚ ወዲእና ኣለና። እንሻኣላህ ነዚ ኣገዳሲ ዝኾነ ጀሚርናዮ ዘለና፣ ንዕኡ ድማ መቐፀልታ ኣብ ዝመፅእ የራኽበና። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱሁ።